ትፍን ቢሮ ማለት ጠፊኡ ዝተረፈ ንብረት ቤት ጽሕፈት እዩ። ትፍን ቢሮ ከም ዝበልክዎ ጠፊኡ ዝተረፈ ንብረት ተብጽሓሉ ቦታ ወይ ድማ ቤት ጽሕፈት እዩ። እቲ ቤት ጽሕፈት ነቲ ዝተረኸበ ኣቑሑት ንዕኡ ግቡእ ይከናኸኖን የቐምጦን። ነቲ ዝተረኸበ ንብረት ድማ ነቲ ዝምልከቶ ወይ ድማ ነቲ ዋና ክመልሰሉ ይጽዕር። ኣብ ጀርመን ሕጊ ኣሎ። እሱ ድማ ዝኾነ ንብረት እንድሕር ወዲቑ ረኺብካዮ ወይ ኣብ ሓደ ቦታ ተረኺብካዮ ናብ ትፍን ቢሮ ወይ ድማ ዝምልከቶ ኣካል ክተብጽሖ ኣለካ። ገለ ነገር ምስ ረኸብካ እንታይ ትገብር? ገለ ንብረት እንተረኺብካ ናብቲ ዝምልከቶ ኣካል ወይ ድማ ፉንድ ቢሮ ናይ ዝጠፍአ ኣቑሑት ቤት ጽሕፈት ናብኡ ክተረክቦ ኣለካ። ዝጠፍአ ንብረት ብቕልጡፍ ናብኡ ኣብጽሕ ክተብጽሖ ግዴታ ኣለካ። እንድሕር ቀልጢፍካ ኣብጽሕካዮ እቲ ንብረት ዝጠፍኦ ሰብ እውን ቀልጢፉ ክሕበር ወይ ድማ ኣብኡ ኸይዱ ክሓትት ይኽእል እዩ። ኣብቲ ቤት ጽሕፈት ንብረት ምስ ኣብጽሕካዮ እቶም ቤት ጽሕፈት ተቐቢሎም ክምዝግብዎ እዮም። ናትካ ድማ ሽምካ መን ምዃንካ እውን ክምዝግብዎ እዮም። እቲ ንብረት ምስ ሃብካዮም ናይ ቅብሊት ምስክር ወረቐት ክህቡኻ እዮም። እቲ ናይ መረጋገፂ ወረቐት እቲ ንብረት ከም ዝሃብካ ዝወሃበካ ወረቐት ብግቡእ ክትሕዞ ኣለካ። ምክንያቱ በቲ መረጋገፂ ወረቐት ድሕር ኢሉ ናይ ገንዘብ ክወሃበካ ይኽእል እዩ። እዚ ድማ ናይ ዝረኸብካ ክፍሊት ይበሃል። ሓደ ግዜ እቲ ዋና ንብረቱ እንድሕር ተረኪቡ ናይ ዝረኸብካ ገንዘብ ወይ ከዓ መቕሺ ክትወሃብ ትኽእል ኢኻ። እቲ ዋና ንብረት መልሲ እንተደይሂቡ እንታይ ይኸውን? እቲ ፉንድ ቢሮ ወይ ድማ ናይ ዝጠፍአ ንብረት ቤት ጽሕፈት ነቲ ኣቕሓ ስጋዕ 6 ወርሒ ዝኣክል ምስኡ ይሕዞ። ድሕሪ 6 ወርሒ ግን እስኻ ከም ረኻቢ ትወስደሉ ንዓኻ ከም ትወሃበካ ተኽእሎ ኣሎ። እንተዘይኮነ ኸ እቲ ቤት ጽሕፈት ከም ጨረታ ገይሩ ይሸጦ። ሓደ ነገር እንተጠፊኡካ እንታይ ትገብር? ገለ ነገር እንተጠፊኡካ ኣብ ፉንድ ቢሮ ወይ ድማ ናይ ዝጠፍአ ንብረት መኸዘኒ ቦታ ኣብኡ ኸይድካ ክትሓትት ትኽእል ኢኻ። እቲ ዝጠፍአ ንብረትካ ገለ ሰብ ረኺቡ ኣብኡ ሂብዎም ክኸውን ይኽእል። ብተወሳኺ ድማ እቲ ፉንድ ቢሮ ናቱ ናይ መርበብ ሓበሬታ ኣለዎ። ኣብኡ ክትርኢ ትኽእል ኢኻ። ኣብቲ መርበብ ሓበሬታ ኣቲኻ እቲ ዝጠፍኣካ ንብረት ንኣብነት ቦርሳ ተኾይኑ ቦርሳ ወይ ድማ መፍትሕ ኢልካ ክትደሊ ትኽእል ኢኻ። ድሕር ንብረትካ ተረኺቡ ኣብኡሎ ኣብቲ ውፅኢት ናይ ዝሓተትካሉ ኣብኡ መልሲ ክትረክብ ኢኻ። ንብረትካ ተረኺቡን ኣይተረኺቡን ንምፍላጥ ኣብ ኢንተርኔት ምፍታሽ ኣገዳሲ እዩ። ወይ ድማ ኣብቲ ቤት ጽሕፈት ፉንድ ቢሮ ወይ ድማ ዝተጠፍአ ንብረት ክዘነሉ ቦታ ኬድካ ትሓትት ኣለካ። ዝጠፍአ ንብረት ኣብኡ ከም ዘሎን ደየለን ትሓትት ማለት እዩ። እቲ ቤት ጽሕፈት ወይ ድማ እቲ ቦታ ናይ ዝተረኽበ ንብረት ዝኽዝኑ ኣበይ ክትረኽቦ ትኽእል? እቲ ቤት ጽሕፈት መብዛሕትኡ ግዜ ኣብ ራትሃውስ ወይ ድማ ኣብ ቡርገር ኣምትበሃል ኣብኡ እዩ ዝርከብ። እቲ ኣድራሻ ኣብ ኢንተርኔት ክትረኽቦ ትኽእል ኢኻ ወይ ድማ ንሰብ ሓቲትካ እውን ክትረኽቦ ትኽእል ኢኻ። ኣብ ኤርፖርት ወይ መዕርፎ ነፈርቲ ወይ ናይ ባቡር ጠጠው መበሊ ወይ ድማ ኣብ ዕዳጋታት እውን ናቶም ቤት ጽሕፈት ስለ ዘለዎም ኣብኡ ንብረት ተጠፊኡካ ክትሓትት ትኽእል ኢኻ። ዝጠፍኣካ ንብረት ብኸመይ ትመልሶ? ናተይ ትብሎ ንብረት እንድሕር ኣብቲ ቦታ ኣሎ ናትካ ምዃኑ ከተረጋግጽ ኣለካ። መረጋገጺ ንኣብነት ቁጽሪ ኣሎ። ተኸታታሊ ቁጽሪ ወይ ሴሪየል ነምበር ዝበሃል ናትካ ምዃኑ ብኡ ከተረጋግጽ ትኽእል። እዞም ተኸታተልቲ ቁጽሪ ወይ ሴሪየል ነምበር ዝበሃሉ ኣብ ሞባይልካ ወይ ንኣብነትካ ኣብ ላፕቶፕካ ኣለዉ። መለለይ መንነትካ ወይ ድማ ኣውስባይስካ እውን ክተርኢ ኣለካ። እቲ መንነትካ መን ምዃንካ ይገልጽ ማለት እዩ። እቲ ቤት ጽሕፈት ኣገዳሲ እዩ። ምክንያቱ እቲ ዝጠፍአ ንብረት ዝወሃበሉ ቦታ ስለ ዝኾነ ከምኡ ድማ ኣብቲ ሕብረተሰብ ዘሎ ሓላፍነታውን ግዴታውን ዝገልጽ እዩ።